ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ረቡዕ 17 ሚያዝያ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሚኒስትሪ መሬት ማይን ኣከባብን ኣብ ከተማ ከረን ዓውደ ዘተ ወዲቡ። ኣብ ፋብሪካታትን ኣግሮ ኢንዱስትሪያዊ ትካላትን ዝተመደቡ ሞያውያን መንእሰያት ኣበርክቶኦም ተሞጊሱ። ስፖርታውን ባህላውን ቅነ ኣብያተ ትምህርቲ ንኡስ ዞባ ባረንቱ ተዛዚሙ። ቻይናን ኢራንን ቁጠባውን ዲፕሎማስያውን ዝምድነን ንምድንፋዕ ክሰርሓ ምዃነን ሓቢረን። መንግስቲ ፊሊፒንስ ኣብ መሬቱ ተወሳኺ ወተሃደራዊ መደበራት ኣሜሪካ ከም ዘየፍቅድ ገሊጹ። መንግስቲ ኮሎምቢያ ብሰንኪ ደርቂ ንዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። ሚኒስትሪ መሬት ማይን ኣከባብን ንኣጠቓቕማን ምሕደራን ተፈጥራዊ ጸጋታት ከምኡውን ረብሓ ካዳስትራዊ ምዝገባ ዝምልከት ዓውደ ዘተ ኣብ ከተማ ከረን ኣካይዱ። ወኪል ኤሪና ተስፋንኪኤል ገብረየስ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርባ እያ። ሚኒስትሪ መሬት ማይን ኣከባብን ኣብ ኣገዳስነት ሓቅታት፣ ብድሆታት፣ ሕጋጋትን ኣዋጃትን ኣከባቢ ማይን መሬትን ከምኡውን ኣብ ኣገዳስነትን ረብሓን ካዳስትራዊ ምዝገባ ዘተኮረ ዓውደ ዘተ ብ15ን 16ን ሚያዝያ ኣብ ከተማ ከረን ኣቃኒዑ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ መኽፈቲ ቃል፣ እቲ ዓውደ ዘተ ኣብ ጸጋታት መሬት ማይን ኣከባብን ንዝጸንሐ ኣፍልጦ ብምዕባይ ንዝበለጸን ዝሓሸን ስራሕ ዝሕግዝ ምዃኑ ብምብራህ፣ ግቡእ ምሕደራ ምስ ዘይግበረሎም ኩሉ ዝካየድ ጻዕርታት ውጽኢታዊ ክኸውን ከም ዘይክእል ጠቒሱ፣ እቲ ቀንዲ ዕላማ መንግስቲ ንዝኽተሎም ሜላታት ብምብራህ ብኸመይ ንኹሉ ብዘርብሕ መንገዲ ኣብ ጥቕሚ ከም ዝውዕል ንምዝታይ ከም ዝኾነ ገሊጹ። ንመሬት ብዝምልከት ኣብ ዝተዋህበ መግለጺ፣ መንግስቲ ኣብ 1994 ዝሓንጸጾ ማክሮ ፖሊሲ ማዕርነት ኣብ መሰል ተጠቃምነትን ውሕሉል ኣጠቓቕማን ብምዝውታር፣ ኣብ መሬት ዘይተደለየ ኣሉታዊ ሳዕቤናት ከም ዘይህሉ ምግባር ከም ዘጠቓልል፣ መንግስቲ እውን ንልምዓት ዝደፍኡ ግርጭታት ዘወግዱን ኣዋጃት መሬት በብግዚኡ ብምውጻእ ንቕሓት ሕብረተሰብ ንምብራህ ክሰርሕ ከም ዝጸንሐ በሪሁ። ብዘይካዚ፣ ብደረጃ ሃገር ዓመታዊ መጠን ዝናብ ካብ 100 ሚሊ ሜተር ክሳብ 900 ሚሊ ሜተር ከም ዝበጽሕ፣ እዚ ብዝግባእ ተመሓዲሩ ምስ ዝዕቀብ ድማ ንኹሉ ጠለባት ሃገር ዝኣክል ክኸውን ከም ዝኽእል ተሓቢሩ። ምውሳኽ ጠለብ ማይ ንዘቤታዊ ኣገልግሎት፣ ንልምዓት መስኖን ካልእ ጽላታትን ካብ ቀንዲ ብድሆታት ልምዓት ጸጋታት ማይ ምዃኖም፣ ነዚ ንምፍታሕ ዘሎ እንኮ ኣማራጺ ኸኣ ነቲ ዘሎ ጸጋታት ምቁጣብ፣ ብግቡእ ምምሕዳር፣ ትሕተ ባይታዊ ማይ ምሕዳስን ምቁጽጻርን ከም ዘጠቓልል መብርሂ ተዋሂቡ። ንኣከባቢ ብዝምልከት፣ ብሰንኪ ዘይግቡእ ኣጠቓቕማ ዝተፈላለዩ ዓሌታት ኣእካል፣ ጸሊም ሰራው ካብ ኣግራብ፣ ጎብየ ባሕሪ ካብ ለመምቲ ዝርከብዎም ኣስታት 31 ዓሌታት ሓደጋ ምጽናት ኣንጸላልይዎም ከም ዘሎ እውን ተገሊጹ። ኣብቲ ኣጋጣሚ ንትርጉም ኣገዳስነትን ረብሓን ካዳስትራዊ ምዝገባን ትሕዝቶ ኣዋጅ ምዝገባ ቁጽሪ 95/1997 ዝምልከት መብርሂ ቀሪቡ። ተሳተፍቲ ብወገኖም ከምዚ ዝኣመሰለ ንቕሓት ዘበርኽ ኣስተምህሮታት ቀጻልነት ክህልዎ፣ መበቆላውያን ኣዝርእቲ ካብ ምጽናት ንምዕቃብ ብዕቱብ ክስራሕ፣ ኩነታት ኣወጋግና ዝሃለኸ ባትሪ ጸሓያዊ ጸዓት ክሕሰበሉ፣ ኣብ ዘይሕጋዊ ንጥፈታት ዕደና ዝውዕል ኬሚካላት ኣቓልቦ ክወሃቦ፣ ኣፍልጦ ሕብረተሰብ ኣብ ኣተሓሕዛን ምሕደራን ጓሓፋት ንምዕባይ ድማ ቀጻሊ ኣስተምህሮታት ክውደብ ዝብል ርእይቶታት ኣቕሪቦም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዕጸዊ ቃል፣ እቲ ዘተ ንዝጸንሐ ንቕሓትን ኣፍልጦን ብምብራኽ ንዝሓየለ ስራሕ ዝዕድም ምዃኑ ብምግላጽ፣ ተጋባእቲ ንዝቐሰምዎ ፍልጠት ናብ ሕብረተሰብ ከመሓላልፍዎ ተላብዩ። ካብ ኮሌጃትን ማእከላት ሞያዊ ስልጠናታትን ተመሪቖም ኣብ ፋብሪካታትን ኣግሮ ኢንዱስትሪያዊ ትካላትን ዝተመደቡ ሞያውያን መንእሰያት ኣብ ዕቤት ኣፍራይነት ዝተመደቡለን ትካላት ዝምስገን ኣበርክቶ ይገብሩ ከም ዘለዉ ተሓቢሩ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም። ካብ ኮሌጃትን ማእከላት ሞያዊ ስልጠናታትን ተመሪቖም ኣብ ፋብሪካታትን ኣግሮ ኢንዱስትርያዊ ትካላትን ዞባ ጋሽ ባርካ ዝተመደቡ መንእሰያት፣ ጎኒ ጎኒ እቲ ዝቐስምዎ ዘለዉ ግብራዊ ሞያ፣ ንጥፈታተን ትካላት ኣብ ምድንፋዕ ዕዙዝ ኣበርክቶ ይገብሩ ምህላዎም ተገሊጹ። ኣካያዲ ስራሕ ፋብሪካታት ባናቶም ኣለቡን ኣፊምቦልን ሌተናል ኮሎኔል ተኪኤ ወልዱ ንኤሪና ኣብ ዝሃቦ ሓበሬታ፣ እቶም መንእሰያት ኣብተን ፋብሪካታት ንዝነበረ ሕጽረት ሞያዊ ዓቕሚ ሰብ ኣብ ርእሲ ምፍትሖም፣ ዓቕሞም ኣማዕቢሎም ንኹሉ ዓይነት ስራሕ ስለ ዝመለኽዎ፣ ኣፍራይነት ናይተን ትካላት ከም ዝዓበየ ኣረዲኦም። መንግስቲ ዘምሃሮም ኣብ ዝተፈላለዩ ኮሌጃት ዘለዉ እዚኣቶም ግቡእ ተማሂሮም ስለ ዝተመደቡና፣ ምስቲ ድልየቶምን ተገዳስነቶምን እቲ ስራሕ እኳ ከቢድ እንተኾነ፣ ዝያዳ ግን ተገዳስነት ስለ ዝነበሮም ነቲ ስራሕ መሊኾሞ፣ በቃ ከም መጻብዕ ኢዶም ፈሊጦሞስ ንንውሕ ዝበለ ዓመታት ክሰርሑሉ ጸኒሖም ማለት እዩ። እቲ ልዕሊ ኩሉ ክምስገን ዝግብኦ ብተገዳስነት ዝሰርሑ ምዃኖም እዩ። ብተገዳስነት ከምዚ ገይሮም ብተገዳስነት ስለ ዝሰርሑ ከዓኒ ዝያዳ እቲ ፍልጠት እውን መሊኾሞ፣ መሊኾሞ፣ እዎ፣ ብዘይ ዝኾነ ይኹን ጸገም ከኣ ንሰርሕ ኣለና ማለት እዩ። ኣብ ፋብሪካ ባናቶም ኣለቡ ሞያዊ ኣበርክቶ ዝገብሩ ዘለዉ መንእሰያት ብወገኖም፣ ኣብተን ትካላት ምስ ተመደቡ ዝቐሰምዎ ግብራዊ ትምህርቲ ነቲ ብክልሰ ሓሳብ ዝተማህርዎ ብምድራዕ ብቕዓቶም ክብ ኣብ ምባል ልዑል ኣስተዋጽኦ ከም ዝገበረ ሓቢሮም። ኣብ ቤት ዕዮ ምስናዕ ሓጺንን ሕርሻዊ መሳርሒታትን ኣለቡ ዝተመደቡ መንእሰያት ዝተራሕወሎም ዕድል ልዕሊ ሓደ ሞያ ክቐስሙ ባይታ ፈጢሩሎም ከም ዘሎ ብምጥቃስ፣ ብርእሰ ተኣማንነት ክሰርሑን ከፍርዩን በቒዖም ምህላዎም ገሊጾም። ቅድሜና ዝነበሩ ኣባላት ግን ብዙሕ ትምህርቲ እዮም ምሂሮምና። ሓደ ሰብ ሓንቲ ስራሕ ኣይሰርሕን እዩ። ሓደ ሰብ ብዙሕ ስራሕ ይሰርሕ። ሕጂ ንኣብነት ውድ ወርክ እንተነይሮም፣ GM ክሰርሑ ይኽእሉ እዮም፣ ማሽን ሾፕ ክሰርሑ ይኽእሉ እዮም፣ ኩሉ ሞያታት ክሰርሑ ይኽእሉ። ሓደ ሰብሲ ብዙሕ ሞያ እዩ ዝሰርሕ። ብውልቂ ኣነ ክመጽእ ከለኹ ሓንቲ ፈልጠሉን እየ ነይረ። ካብዚ ሞያ ፍልይ ዝበለ እዩ ነይሩ። ምስ መጸኹም ግን ብዙሕ ነገር እየ ተማሂረ። ብሓፈሻ ነቲ ሰብ ብደገ ኮይኑ ዝሪኦ መጺኡ ክጥቀመሉ፣ መጺኡ ክርኢ ይላቦ። ዝወዳእኩሉ ዓውደ ትምህርቲ ኮምፒውተር ኣፕሊኬሽን እዩ። ኮምፒውተር ኣፕሊኬሽን ጀነራል ክረአ ከሎ ብዛዕባ ሶፍትዌራት ቤዝ ዝኾነ እንዲ ደጽንዕ፣ ግን ናብዚ ምስ መጻና እሱ ካልእ ኮይኑ ስለ ዝጸናሕና ኣብ ርእሲ እቲ ትምህርትና ኢና ናይ ሜታል ፋብሪኬሽን ማለት GM ማለት እዩ ኢድና ኣብኡ እንዳጽረና ኣብዚ ሕጂ ደለናዮ ደረጃ በጺሕና ማለት እዩ። ኣብዚ ቀረባ እዋን ከኣ ኣብ ድቐሰምናዮ ሞያ ተራእዩ ማለት እዩ። ኣብ ዓዲ ሃሎ ኮርስ ኣለኩም ተባሂልና ናይዘን በዚ ደለዋ ማሽናት ሓደሽቲ መጺአን ሕጂ ተተኺለን ደለዋ ናተን ኮርስ ወሲድና ንዐን ከኣ ኣብ ኦፐሬት ምግባር በቒዕና ኣለና ማለት እዩ። ኣብተን ትካላት ዝርከቡ ኣለይትን ሞያውያንን ኣብ መወዳእታ ኣብ ዝተፈላለየ ከባቢታት ዞባ ጋሽ ባርካ ዝተደኮና ፋብሪካታትን ኣግሮ ኢንዱስትርያዊ ትካላትን ተራ ሞያዊ ዓቕሚ መንእሰያት ኣብ ምዕባይ ልዑል ኣበርክቶ ይገብራ ከም ዘለዋ ብምሕባር፣ መንእሰያት ነቲ ዕድል ብግቡእ ክረብሕሉ ኣተሓሳሲቦም። ኣብ 2009 2010 ብናይ ደገ ክኢላታት እዩ ዝመሓደር ነይሩ። ካብ 2011 ንድሕሪት ዘሎ ግን ብውሽጣዊ ዓቕሚ፣ ብክኢላ ናይዛ ሃገር ስራሕ ከም ዘሎ ካባይ ጀሚርካ ማለት እዩ። ኣብዚ ክልቲኡ ዘማልእ እዩ። ክልሰ ሓሳባዊ እውን ግብራውን ትምህርቲ ስለ ዝኾነ ብዓይንኻ እትርእዮ እዩ፣ ብዓይንኻ ርኢኻ ብኢድካ እትሰርሖ እዩ። እቲ ኣብ ክላስ ዝወሰድካዮ ክልሰ ሓሳብ ብግብሪ ስለ ዝኾነ እዚ ማንም ዜጋ ከማን ኣይስሕቶን እዩ። ኩሎም ኣብ ኮሌጃት ዝተምሃሩ ኮኑ፣ ኣብ ቴክኒካል ሕዳር ብትምህርቲ ብቴክኒክ ዝተምሃሩ ኮኑ ኣብዚ ምስ መጹ ኣይሕድሶም እዩ። ምናልባት እቲ ሲስተም ስለ ዝመሃርዎ ጸንሑ ፕራክቲካል ምስ ረኣይዎ ከኣ ዝያዳ ኣኽዕበቱን ምዕብሉን እቲ ሓንጎል ከኣ ይሰፍሕ ማለት እዩ። ኣብቲ ዝመሃርክዎ ብክለሰ ሓሳብ እዩ ነይሩ። ኣብዚ ግን ብግብራዊ ስራሕን ግብራዊ ኣበርክቶን ዝገብር ዘለኹ ማለት እዩ። ስለዚ እዚኦም ኩሎም መንእሰያት ከማይ ዝኣመሰሉ ኣብዚ ቦታ ዘለዉ ከኣ በብዓውዲ ትምህርቶም እንድዮም ተማሂሮም፣ ግን ኣብዚ ኩሉ ኣብቲ ደስራሕናዮ ይሰርሕ ዘሎ ካልእ በቲ ተማሃሮ ዘይኮነስ ካልእ ኣብዚ ዝጸንሖ ስራሕ ወይ ከዓ ሓድሽ ሞያ ኣጥርዩ ማሽን ኦፐሬተር ድዩ ዋላ ገለ ኩሉ ኣብዛ ገዛ ትስራሕ ብምሉኣ እንዳሰራሕና ንኸይድ ኣለና ማለት እዩ። ኣባል እቲ ዝዓበየ ውሑድ እዩ። ብምሉኦም እቶም ንኣሽቱ ወለዶ ካብ 28 ዙርያ ተበጊሶም ክሳብ እዚ ሰዓት እዚ 34 ዙርያ ተቐቢልና ኣለና። ኣብ ክሊ እዚ ዙርያ እዚ ዝርከቡ እዮም ነዚ ትካል ዘበርክቱ ዘለዉ ወይ ነዚ ትካል ዘገልግሉ ዘለዉ። ኣብዚ ብምሉኡ እዚ ሕርሻታት ዝካየድ ስራሕ በዞም ቆልዑ ወይ በዞም ኣብዚ ምሳና ዘለዉ ተምሃሮ ተማሂሮም ኣባላት ኮይኖም ኣብ ርእሲኡን ኣሰልጠንቲ ዝኾኑ ኣባላት እዮም ዘለዉና። እዚ ዝነጥፍዎ ንጥፈታት ከኣ ኣዝዩ ብጣዕሚ ንፉዓት እዮም። መንእሰያትና ብጣዕሚ ኣብዚ ቦታ እዚ ብጣዕሚ እዮም ዝኸስቡ ዘለዉ። ማለት እቲ ሒዞምዎ ዝመፁ ሞያ ብቕዓትን ሕጂ ዘለዎ ብቕዓትን በበይኑ እዩ። ኣብዚ ብጣዕሚ ተራ ፅቡቕ ሞያ ዝተፃወቱ ኣለዉ። ብቑዕ ትምህርቲ መሰረት ዘላቒ ምዕባለ ኣብ ትሕቲ ዝብል ቴማ ብቤት ጽሕፈት ትምህርቲ ንኡስ ዞባ ባረንቱ ዝተወደበ ስፖርታውን ባህላውን ቅነ ኣብያተ ትምህርቲ ካብ 12 ክሳብ 14 ሚያዝያ ተኻይዱ። ኣብቲ ስፖርታውን ባህላውን ውድድራት ቁሸት ትምህርቲ፣ መደረ፣ ኩዕሶ እግርን ኣትሌቲክስን ዘጠቓልል መደባት ዝሓቖፈ ቅነ ካብ መባእታ ክሳብ ካልኣይ ደረጃ ዝርከቡ ተምሃሮ ተሳቲፎም። ብጠቕላላ ኣስታት 450 ተምሃሮን 50 መምህራንን ከም ተሳተፉ ዝሓበረ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዳዊት ካላላ፣ ነቲ ብደረጃ ዞባ ዝካየድ ውድድራት ቅነ ኣብያተ ትምህርቲ ዝበቕዑ ኣብ ምልላይ ኣስተዋጽኦ ከም ዝገበረ ኣረዲኡ። ሓላፊ ኣሃዱ ባህሊ፣ ስፖርትን ጥዕናን ኣቶ ሚካኤል ተወልደ ብወገኑ፣ ተምሃሮ ንዘርኣይዎ ናይ ተወዳዳርነት መንፈስ ብምሙጓስ፣ መንእሰያት ተምሃሮ ኣብ ርእሲ እቲ ስሩዕ ትምህርታዊ ንጥፈታት ኣብ ምድንፋዕ ባህላውን ስፖርታውን መደባት እውን ዓቢ ተራ ስለ ዘለዎም፣ እቲ ቅነ ኣገዳስነቱ ዕዙዝ ከም ዝኾነ ብምሕባር፣ ኣበርክቶ ንዝገበሩ ኣካላት ምስጋና ኣቕሪቡ። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ድማ፣ ቅነ ትምህርቲ ኣብ ህንጸት ብቑዕ ስነ ኣእምሮን ኣካልን ተምሃሮን ዘለዎ ኣበርክቶ ብምጥቃስ፣ ኩለን ኣብያተ ትምህርቲ ብዕቱብ ሒዘን ክሰርሓሉ ተላብዩ። ኣብ መወዳእታ፣ ኣብቲ ብመልክዕ ውድድር ዝተኻየደ መደባት ንዝተዓወቱ ሽልማት ተዓዲሉ። ኣብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ንህዝቢ፣ ሰራሕተኛታት መንግስትን ተምሃሮ ማእከላይን ካልኣይን ደረጃ ቤት ትምህርቲ ዳዕሮን ኣብ ሕጊ ዘተኮረ ኣስተምህሮ ተዋሂቡ። ኣብቲ ካብ 11 ክሳብ 17 ሚያዝያ ዝተዋህበ ኣስተምህሮ፣ ኣዛዚ መደበር ፖሊስ መቐርካ ኮፕራል ስምኦን ወልደገሪማ፣ ኣብ ሕጊ ዘሎ ኣፍልጦ ምብራኽ ገበን ኣብ ምክልኻል መሰረታዊ ከም ዝኾነ ብምጥቃስ፣ ብፍላይ ተምሃሮ ብስነ ምግባርን ዲሲፕሊንን ተኾስኪሶም ክዓብዩ፣ ምትሕብባር ሕብረተሰብ ምስ ፖሊስ ድማ ክዓዝዝ ጸዊዑ። ሓላፊ ምክልኻል ገበን ኮፕራል ያሕያ ዑመር ብወገኑ፣ ቀንዲ ዕማማት ፖሊስ ድሕሪ ምብራህ፣ ፖሊስ ገበን ንኸይፍጸም ኣብ ምክልኻል፣ ገበን ምስ ዝፍጸም ድማ ንገበነኛ ሒዝካ ናብ ፍርዲ ኣብ ምቕራብ፣ ከምኡውን ሕግታት ትራፊክ ኣብ ምክትታል ኣተኲሩ ከም ዝሰርሕ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ህዝቢ ኣብ ምቅላዕ ገበነኛታት ብንቕሓት ክሳተፍ፣ ንርሑቕ ከባቢታት እተገልግል ተወሳኺት ነቑጣ ፖሊስ ክትድኮን፣ ገደብ ሰዓታት ኣብያተ መስተ ምቁጽጻር ክግበረሉ፣ ከምኡውን ንቕሓት መንእሰያት ዘበርኽ ጎስጓሳት ክሕይል ዝብል ርእይቶታትን ለበዋታትን ኣቕሪቦም። ቤት ጽሕፈት ሕርሻ ኣብ ንኡስ ዞባ ማይ ዓይኒ ሕማም ዕቡድ ከልቢ ንምክልኻል ኣብ ሸውዓተ ምምሕዳራት ከባቢ ወፍሪ ክታበት ኣካይዱ። እቲ ወፍሪ ካብ ወርሒ መጋቢት ጀሚሩ ኣብ ምምሕዳራት ከባቢ ዑና ዋጦት፣ ሰርዐ፣ ገነተ ሰባ፣ ሓድሽ ዓዲ፣ ቀላይ በዓልቴት፣ ዓዲ ጎዶን ሓውሲ ከተማ ማይ ዓይንን ከም ተኻየደን ኣብተን ዝተረፋ ምምሕዳራት ከባቢ ከም ዝቕጽልን ካብቲ ቤት ጽሕፈት ዝተረኽበ ሓበሬታ ኣፍሊጡ። ተቐማጦ ኣብ ዝሃብዎ ሓበሬታ፣ ውጽኢት ናይቲ በብግዜኡ ብነጻ ዝወሃብ ክታበት ኣብ ድሕነት ነብሶምን ጥሪቶምን ይርእይዎ ስለ ዘለዉ፣ ቀጻልነቱ ክወሓስ ተላብዮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ህዝባዊት ሪፓብሊክ ቻይናን ኢራንን ቁጠባውን ዲፕሎማስያውን ዝምድና ንምድንፋዕ ክሰርሓ ምዃነን ሓቢረን። እዚ ዝተገልጸ፣ ሚኒስተራት ጉዳያት ወጻኢ ክልቲኤን ሃገራት ሎሚ 17 ሚያዝያ ብዘካየድዎ ናይ ቴሌፎን ዝርርብ እዩ። ቁጠባዊ ዝምድና ንምምዕባል መጠን ንግዳዊ ምልውዋጥን ወፍርን ክብ ከብላ ምዃነን ኣብቲ ርክብ ኣፍሊጠን። ህዝባዊት ሪፓብሊክ ቻይናን ኢራንን ብዘይካዚ፣ ዞባውን ዓለማውን ጸጥታ ንምውሓስ ብሓባር ክሰርሓ ገሊጸን። ሚኒስተራት ጉዳያት ወጻኢ ዋንግ ዪን ሑሴን ኣሚር ዓብዱላህያን ብተወሳኺ፣ ኣብ ጉዳይ ጸጥታ ዞባ ማእከላይ ምብራቕ ብሓፈሻ፣ ኣብ መንጎ እስራኤልን ኢራንን ተፈጢሩ ዘሎ ምትፍናን ድማ ብፍላይ ተዘራሪቦም። ምስዚ ብዝተኣሳሰር፣ ህዝባዊት ሪፓብሊክ ቻይናን ክልቲኤን ሃገራት ነቲ ጉዳይ ብዘተ ንምዕራፍ ክሰርሓ ክትጽውዕ እንከላ፣ ኣሜሪካን ኤውሮጳዊ ሕብረትን ኣብ ልዕሊ ኢራን ተወሳኺ እገዳ ንምጽዳቕ መደብ ከም ዘለዎም ሓቢሮም። ኣሜሪካ ኣብ ሃገሩ ተወሳኺ ወተሃደራዊ መደበራት ክትድኩን ከም ዘየፍቅድ ፕሬዚደንት ፊሊፒንስ ፈርዲናንድ ማርኮስ ገሊጹ። ኣሜሪካ ኣብ ፊሊፒንስ ትሽዓተ መደበራት ከም ዘለዋ፣ ወተሃደራዊ ዝምድና ክልቲኤን ሃገራት ንምድንፋዕ ድማ ካብኡ ንላዕሊ ከም ዘየድሊ ዘነጸረ ፕሬዚደንት ማርኮስ፣ ሃገሩ ምስ ኣሜሪካ ዘለዋ ወተሃደራውን ጸጥታውን ዝምድና ንምድንፋዕ ከም ትሰርሕ ግን ኣፍሊጡ። ወተሃደራዊ ህላወ ኣሜሪካ ኣብ ፊሊፒንስ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ሃገራት እቲ ዞባ ተኸሲቱ ንዘሎ ዘይምቅዳው ካብ ዘጋድዱ ዘለዉ ጠንቅታት ምዃኑ ጸብጻባት የረድኡ። ዝሰፍሐ ክፋል ባሕሪ ደቡብ ቻይና እጀታኣ ምዃኑ እትገልጽ ህዝባዊት ሪፓብሊክ ቻይና፣ ነቲ ግዳማዊ ወፍሪ ብትሪ ክትቃወሞ ጸኒሓ ኣላ። ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምክትታልን ንምግታእን ኣብ ደቡብ ኮርያን ጃፓንን እውን ተመሳሳሊ መዓስከራት ከም ዘለዋ ይፍለጥ። መንግስቲ ኮሎምቢያ ኣብ ሃገሩ ተኸሲቱ ብዘሎ ደርቂ ንዝኣወጆ ህጹጽ ናይ ሓደጋ እዋን ድንጋገ ንዘይተወሰነ እዋን ኣናዊሕዎ። እቲ ስጉምቲ በቲ ኣብ ታሪኽ እታ ሃገር ዝሓየለ ምዃኑ ዝተገልጸ ተርእዮ ንዝተሃስዩ ወገናት ንምርዳእ ዘኽእል ምዃኑ ፕሬዚደንት ጉስታቮ ፔትሮ ሓቢሩ። ብሰንኪ እቲ ደርቂ ትሕዝቶ ምንጪ ማያት ሃገሩ ብኣስታት 65 ሚእታዊት ከም ዘንቆልቆለ ዝጠቐሰ ፕሬዚደንት ፔትሮ፣ ህዝቢ ውሕሉል ኣጠቓቕማ ማይ ከዘውትር ጸዊዑ። በቲ ክስተት ቦጎታ ትርከበን ብርክት ዝበላ ከተማታት ተሃስየን ምህላወን ጸብጻባት የረድኡ። ኣብ ኮሎምቢያ ጥራይ ዘይኮነ፣ ኣብ ካልኦት ሃገራት ላቲን ኣሜሪካ እውን ተመሳሳሊ ሓደጋታት ተኸሲቱ ከም ዘሎ ጸብጻባት የረድኡ። እቲ ሓደጋ ሳዕቤን ናይቲ ብደረጃ ዓለም ተኸሲቱ ዘሎ ክሊማዊ ምምዝባል ከም ዝኾነ ክኢላታት ኣከባቢ ይጠቕሱ። እስራኤላውያን ሰፋሮ ምዕራባዊ ገማግም ኣብ ልዕሊ ፍልስጤማውያን ዘካየድዎ መጥቃዕትታት ብምዝያዱ፣ መንግስቲ እስራኤል ንምግትኡ ክሰርሕ ዝቐርብ ኣህጉራዊ ጻውዒት ይቐርብ ኣሎ። እቲ መጥቃዕትታት ድሕሪ ምውላዕ ግጭት ቃዛን ኣልማሚ ደብዳብ እስራኤልን መሊሱ ከም ዝወሰኸ ዝጠቐሱ ጸብጻባት፣ ድሕሪ 7 ጥቅምቲ ብመጥቃዕቲ እስራኤላውያን ሰፋሮ ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 460 ክብ ከም ዝበለ ተሓቢሩ። ሰራዊት እስራኤል ነቶም ኣብ ልዕሊ 160 ዘይሕጋዊ ሰፈራታት ዝቕመጡ 700,000 እስራኤላውያን እናዕጠቐ ጎነጻዊ ስጉምትን መጥቃዕትን ክፍጽሙ የተባብዖም ከም ዘሎ ዝኸስስ ኣህጉራዊ ማሕበረሰብ፣ ነቲ ኣብ ልዕሊ ፍልስጤማውያን ነበርቲ ምዕራባዊ ገማግም ከቢድ ሰብኣውን ንዋታውን ክሳራታት ዘውርድ ዘሎ መጥቃዕትታት ንምቁጽጻር ተሪር ስጉምቲ ክወስድ ይጽውዕ ኣሎ። እዚ መጥቃዕትታት ኣብ ትሕቲ ቁጽጽር ምስ ዘይውዕል፣ ግጭት ወሽመጥ ቃዛ ናብ ምዕራባዊ ገማግም ከይልሕም ከም ዘስግእ እዮም ምስቲ ከባቢ ቅርበት ዘለዎም ወገናት ዝገልጹ። ግጭት ዘይሕጋውያን እስራኤላውያን ሰፋሮን ብሓይሊ ካብ ዓድታቶም ዝተመዛበሉ ፍልስጤማውያንን ነዊሕ እኳ ኣቑጺሩ እንተኾነ፣ ምስ ዝቕጽል ዘሎ ኣልማሚ ደብዳብ እስራኤል ኣብ ልዕሊ ቃዛ እቲ ምትፍናን ዝያዳ ከም ዝዓረገ ይሕበር። ህዝባዊት ሪፓብሊክ ቻይናን ኣሜሪካን ጸጥታውን ወተሃደራውን ዝምድነን ናብ ንቡር ንምምላስ ኣብ ዘኽእል መዳያት ኣተኲረን ክሰርሓ ከም ተረዳድኣ ተሓቢሩ። ክልቲኣን ሃገራት ኣብዚ ምርድዳእ እዚ ዝበጽሓ ኣብ ዝሓለፈ 18 ኣዋርሕ ናይ ፈለማ ምዃኑ ዝተገልጸ ርክብ ላዕለዎት ሰብ መዚ ክልቲኣን ሃገራት ብ16 ሚያዝያ ኣብ ዝተኻየደሉ እዩ። ኣሜሪካ ንንጹር መርገጺ ቻይና ክትቅበል፣ ንግዝኣታዊ ሓድነት፣ ሉዓላውነትን ረብሓታትን ቻይና ከተኽብር፣ ከምኡውን ዞባዊ ሰላም ንምርግጋጽን ንምዕቃብን ወድዓዊ ስጉምቲ ክትወስድ ሚኒስተር ምክልኻል ቻይና ዶንግ ጆንግ ምስ ኣሜሪካዊ መዘንኡ ሎይድ ኣውስቲን ብማንዛ ኣብ ዘካየደዎ ርክብ ኣነጺሩ። ጸሓፊ ምክልኻል ኣሜሪካ ብወገኑ፣ ናጽነት መጓዓዝያ ባሕሪ ብመሰረት ኣህጉራዊ ሕጊ ክኽበር ንዘለዎ ኣገዳስነት ብምጥቃስ፣ ኣብዚ መዳይ እዚ ጉዳይ ባሕሪ ደቡብ ቻይና ብቐዳምነት ዝረአ ከም ዝኾነ ኣነጺሩ። ክልቲአን ላዕለዎት ሰብ መዚ ምክልኻል ኣብ ርክቦም፣ ኣብ ጉዳይ ኲናት ዩክሬንን ምትፍናን ሓውሲ ደሴት ኮርያን እውን ሓሳብ ከም ዝተለዋወጡ ክግለጽ እንከሎ፣ ሚኒስተር ምክልኻል ቻይና ዶንግ ጆንግ፣ ክልቲአን ሃገራት ካብ ተጻራርነትን ምንህሃርን ርሒቐን ምትሕብባር ዘቐድም ምቹእ ሃዋህው ንምፍጣር ክጽዕታ ጸዊዑ። ጸሓፊ ምክልኻል ኣሜሪካ ሎይድ ኦስቲን ብወገኑ፣ ኣብ መንጎ ሰራዊት ክልቲአን ሃገራት ክፉት ናይ ርክብ መስመር ክህሉ ዘለዎ ኣገዳስነት ልዑል ምዃኑ ከም ዝኾነ ሓቢሩ። እቲ ርክብ ነቲ ብሰንኪ ምትእትታው ኣሜሪካ ኣብ ጉዳይ ደሴት ታይዋን፣ ባሕሪ ደቡብ ቻይናን ከምኡውን እገዳታትን ንግዳዊ መሕንቆታትን ኣብ ቀራና መንገዲ ዝርከብ ዝምድነን ናብ ንቡር ንምምላስ ብዙሕ ፋይዳ ዝርከቦ ከም ዘይኮነ እዮም ምስቲ ጉዳይ ቅርበት ዘለዎም ዝሕብሩ። ኣብዚ ሳልስቲ እዚ ኣብ ሰፊሕ ክፋል ወሽመጥ ዓረብ ዝተኸስተ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ከም ዘውረደ ተሓቢሩ። በዚ መሰረት ኣብ ዖማን ብዘጋጠመ ሓደጋታት ዕለቕለቕ ብውሕዱ 18 ሰባት ክሞቱ እንከለዉ፣ ኣብ ትሕተ ቅርጺ ድማ ዕንወት ከም ዝወረደ ተገሊጹ። ኣብ ሕቡራት ኢማራት ዓረብ ብሓፈሻ፣ ኣብ ዱባይ ድማ ብፍላይ ዕለቕለቕ ብምኽሳቱ በረራታት ክስረዝን ናብ ካልእ መዕርፎ ነፈርቲ ክሰጋገርን ተገዲዱ። እቲ ብርቱዕ ዝናብን ህቦብላን ዝዓብለሎ ኩነታት ኣየር ንመዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ከም ዘሎ ዝገለጹ ሰብ መዚ እተን ሃገራት፣ ዝለዓለ ናይ መጠንቀቕታ መምርሒ ኣዊጆም ኣለዉ። እቲ ተፈጥሮኣዊ ሓደጋ ቀጥታዊ ሳዕቤናት ክሊማዊ ነውጺ ምዃኑ እዮም ክኢላታት ናይቲ ዓውዲ ዝገልጹ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሚኒስትሪ መሬት፣ ማይን ኣከባብን ኣብ ከተማ ከረን ዓውደ ዘተ ወዲቡ። ኣብ ፋብሪካታትን ኣግሮ ኢንዱስትሪያዊ ትካላትን ዝተመደቡ ሞያውያን መንእሰያት ኣበርክቶኦም ተሞጊሱ። ስፖርታውን ባህላውን ቅነ ኣብያተ ትምህርቲ ንኡስ ዞባ ባረንቱ ተዛዚሙ። ቻይናን ኢራንን ቁጠባውን ዲፕሎማስያውን ዝምድና ንምድንፋዕ ክሰርሓ ምዃነን ሓቢረን። መንግስቲ ፊሊፒንስ ኣብ መሬቱ ተወሳኺ ወተሃደራዊ መደበራት ኣሜሪካ ከም ዘየፍቅድ ገሊጹ። መንግስቲ ኮሎምቢያ ብሰንኪ ደርቂ ንዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። ዝኸበርኩም ተኸታተልቲ፣ ንሎሚ ረቡዕ 17 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ። ምስ ተረፉ መደባትና ሰላም።